እቲ እንኮን ዓቢን ሕልመይ እንታይ ነይሩ እንተኢልካኒ፣ ሓደ መዓልቲ ሚልዮነር ምዃን እዩ ነይሩ። ኣነ ብጸገምን ብጥንኩር ናብራን ዝዓበኹ ወዲ እየ። ኣብ ህይወተይ ሃብቲ ወይ ትርፊ ዝበሃል ነገር ርእየ ኣይዓበኹን። ኩሉ ግዜ እዚ ክንዕድጎ ኣይንኽእልን ኢና፣ ዓቕምና ኣይፈቅድን እዩ እናተባሃልኩ እየ ዓብየ። ስለዚ እቲ ቀንዲ ናይ ህይወተይ ዕላማ ሚልዮነር ምዃን ገበርክዎ። ብፍላይ ድማ ገና ብንእስነተይ ካብ መበል 16 ዓመተይ ጀሚረ ክሳብ 30 ዓመት ብዙሕ ዝዓይነቱ ስራሕቲ ሰሪሐን ኣሕሊፈን እየ። ግን ሚልዮነር ኣይነበርኩን። እወ፣ ደሓን ዝበሃል ናብራ ነይሩኒ። ጎበዝ ሸቃጣይ ስለ ዝነበርኩ ናይ ዕለታዊ ናብራይ ዝኸውን ኣይሰኣንኩን። እንተኾነ ግን እቲ ዓብዪ ሕልመይ ክውን ስለ ዘይኮነ፣ በል እስቲ ሒደት ግዜ ንባዕለይ ክህብ ኢለ ንኽልተ ወርሒ ዝኣክል ኣብ ገዛይ ተዓጸኹ። ኣብቲ ግዜ እቲ ነቶም ብርእሶም ዝበጽሑ ወይ ድማ ሰልፍ ሜድ ሚልዮነርስ ዝበሃሉ ሰባት ከጽንዖም ጀመርኩ። ብዘይ ዝኾነ ሓገዝ ወይ ውርሻ ካብ ባዶ ተላዒሎም ሃብቲ ዘጥረዩ ሰባት እዮም ነይሮም። ልዕሊ 10,000 ዝኾኑ ካብ ድኽነት ናብ ጥርዚ ሃብቲ ዝደየቡ ሰባት ዝተገበረሎም ቃለ መሕትት ብጽሑፍ ምስ ረኸብክዎ፣ ንዓይ ዓቢ ዕድል ኮይኑለይ። እዞም ሰባት እዚኣቶም ኣብ ህይወቶም እንታይ ቅኑዕ ነገር ከም ዝገበሩ፣ እንታይ ስሕተታት ድማ ከም ዝሓደጉ ተዓዘብኩ። ካብቲ ዘንበብክዎ ኩሉ ፍልጠት ብምኽታብ ድማ ናይ ባዕለይ መደረ ኣዳለኹ። እዚ ዘንበብክዎ ነገር ከመይ ገይረ ንሰባት ከቕርቦ ከም ዘለኒ ድማ ወሰንኩ። ነቲ ዘዳለኽዎ ትምህርቲ እቶም 21 ሚስጥራት ዓወት ናይቶም ብርእሶም ሃብቲ ዘጥረዩ ሰባት ወይ ድማ The 21 Success Secrets of Self-Made Millionaires ኢለ ሰመኽዎ። ድሕሪ ክልተ ወርሒ ድማ እዚ ትምህርቲ እዚ ኣብ ቅድሚ ሰባት ከቕርቦ ጀመርኩ። ልክዕ መደረይ ምስ ወዳእኹ ኩሉ ሰብ ተንሲኡ ኣጣቕዐለይ። በጃኻ ናብ ትካልና መጺኻ እውን እዚ ትምህርቲ ሃበና እናበሉ ክሓቱኒ ጀመሩ። ኣነ ድማ ብታሕጓስ ተቐበልክዎም። እቲ ናይ 60 ደቂቕ ዝነበረ መደረይ ቀስ እናበለ ናብ 90 ደቂቕ፣ ጸኒሑ ናብ ፍርቂ መዓልቲ፣ ኣብ መወዳእታ ድማ ናብ ናይ ሙሉእ መዓልቲ ስልጠና ዓበየ። ካብኡ ሓሊፉ ዓለም እናዘርኩ እዚ ትምህርቲ እዚ ክህብ ጀመርኩ። ብኦድዮን ብቪድዮን ቀዳሕኽዎ። ብዲጂታል መንገዲ ድማ ናብ ኣእዳው ህዝቢ በጽሐ። ብተወሳኺ ብመጽሓፍ መልክዕ ኣሐቲመዮ እየ። ካብኡ ጀሚረ ኣሽሓት ሰባት ሚልዮነራት ክኾኑ ከለዉ ብዓይነይ ርእየ። እዚ ነገር እዚ ልክዕ ከም ማስተር ሼፍ ጌርካ ረኣዮ። ምስ ሓደ ንፉዕ ከሻኒ ግዜኻ እንተሕሊፍካ ጣዕሚ ዘለዎ ምግቢ ከመይ ከም ዝስራሕ ምፍላጥካ ኣይተርፍን እዩ። ዓወት እውን ከምኡ እዩ። ንኣብነት ካብ ዩኒቨርሲቲ ዝተመረቑ 100 ሰባት እንተወሲድና ካብኦም እቲ ሓደ ኣዝዩ ሃብታም ክኸውን እዩ። እቶም ሰለስተ ድማ ብሉጽ ናብራ ክሃንጹ እዮም። እቶም 15 ዝኾኑ ድማ ገለ ዝተዓቀበት ገንዘብ ክህልዎም እዩ። እንተኾነ ግን እቶም 80 ሚእታዊት ዝኾኑ ተምሃሮ ኣብ ህይወቶም ርሑቕ ኣይክጓዓዙን እዮም። ክሳብ ግዜ ጥሮትኦም ድኻታት ኮይኖም ይተርፉ። ከቶ ዘይዓርፉ፣ እናሰርሑ ዝሞቱ ሰባት ይኾኑ። ኣነ ዝተምሃርኩ ሰብ ኣይነበርኩን። ክሳብ 12 ክፍሊ ጥራይ እየ ተማሂረ። ካብኡ ንላዕሊ ዲፕሎማ ዝበሃል ነገር ኣይረኣኹን። ተምሃሮ ስራሕቶም ብዝግባእ ንኽሰርሑ መምሃራን ብስማይ እናጠቐሱ የፈራርሕዎም ነይሮም። ጽንዓት እንተዘይሃልዩካን ጽቡቕ እንተዘይተማሂርካን ከም ብራያን ትሬሲ ክትኸውን ኢኻ ይብልዎም ነይሮም። እቶም ተምሃሮ ድማ ከምዚ ናተይ ናብራ ስለ ዘይደልዩ ዕዮ ገዝኦም ብግቡእ ይዓዩ ነይሮም። ኣነ ካብ ቤት ትምህርቲ ምስ ወጻኹ እቲ ቀዳማይ ዝገበርክዎ ነገር ስራሕ ምድላይ ነይሩ። ቀዳማይ ስርሐይ ድማ ኣብ ሆቴል ሸሓነ ምሕጻብ ነይሩ። ኣብ ሰዓት 1 ዶላርን 12 ሳንቲምን ይኸፍሉኒ ነይሮም። ክሳብ ሕጂ ይዝከረኒ፣ ናይ ስራሕ ዕቤት ወይ ድማ ፕሮሞሽን ተዋሂብኒ ደሞዘይ 1 ዶላርን 14 ሳንቲምን ምስ ገበሩለይ በተን 2 ሳንቲም ዝተሰምዐኒ ታሕጓስ መወዳእታ ኣይነበሮን። ንብዙሕ ዓመታት ከቢድ ስራሕቲ እናሰራሕኹ እየ ኣሕሊፈዮ። ካብ ሸሓኒ ምሕጻብ ናብ መኪና ምሕጻብ ተሰጋገርኩ። ካብኡ ድማ ናብ ናይ ጽሬት ትካል ኣተኹ። ዘየጽረኽዎ ነገር ኣይነበረን። መሬት፣ መንደቕ፣ ሽቓቕ፣ ኩሉ። እቲ ኣብ ቁልዕነተይ ዝረኸብክዎ ጥቕሚ እንታይ እዩ? ካብ ስራሕ ክስጎግ ከለኹ ከም ውድቀት ኣይርእዮን ነይረ። ብኣንጻሩ፣ እስቲ ዛጊት ዘይሰራሕክዎ ሓድሽ ስራሕ ክደሊ ኢለ ይብገስ ነይረ። ሎሚ ግዜ ካብ ስራሕ ክትወጽእ እንተደሊኻ ወይ ክሰጉኻ እንተደልዮም ክልተ ሰሙን ቅድም ኢሎም ይነግሩኻ እዮም። ኣብቲ ግዜና ግን ካብ ስራሕ ከም ዝተሰጉግና ንፈልጥ ናብ ስራሕ ቦታ ምስ ከድና እዩ። ደጊም ኣይንደልየካን ኢና፣ እዛ ደሞዝካ ሒዝካ ኺድ ይብሉኻ። በዚ ምኽንያት እዚ ብኡ ንብኡ ስራሕ ንምርካብ ምጭንናቕካ ኣይተርፍን። ኣብ መኪና እየ ዝድቅስ ነይረ። ከምኡ ዓይነት ናብራ እናሃለወኒ እውን ሓደ ነገር ግን ኩሉ ግዜ ኣብ ኣእምሮይ ይመላለስ ነይሩ። ሓደ መዓልቲ ዓቢ በዓል ሃብቲ ከም ዝኸውን ይስምዓኒ ነይሩ። እዚ ኩሉ ዝነግረካ ዘለኹ ቅድሚ ናብቲ ናይ ስልጠናን መደረን ህይወት ምእታወይ እዩ። ድሕሪ እተን ክልተ ወርሒ ጻዕሪ ግን ህይወተይ ተለወጠት። እዞም ካብ ድኽነት ተላዒሎም ዝሃብተሙ ሰባት እቲ ዝገብርዎ ነገር ኣዝዩ ቀሊል ምዃኑ ተረዳእኹ። እዞም ሰባት እዚኣቶም በዚ ቀሊል መገዲ ሃብታማት እንተኾይኖም ዝኾነ ሰብ ክኸውን ይኽእል እዩ ኢለ ንባዕለይ ነገርኩዋ። ኣብቲ ግዜ እቲ ዝተረዳእኽዎ ነገር ቀጻልነት ዘለዎ ናይ ገንዘብ ዋሕዚ ወይ ድማ ካሽ ፍሎው ከም ዘድልየኒ እዩ። ኣብዛ ምድሪ እዚኣ ዘደንቑ ነገራት ከም ሮኬት ሳይንስ ዝተሓላለኹ ኣይኮኑን። እቲ ዝዓበየ ጸገም ነታ ፈለማ ሚልዮን ክትረክብ ከለኻ እዩ። ንዓኣ ንምርካብ ኣዝዩ ከቢድ ጻዕሪ የድሊ። እታ ካልኣይቲ ሚልዮን ግን ከምታ ቀዳመይቲ ኣይተጸግመካን እያ። ብሓጺሩ ክትመጽእ ምዃና ፍሉጥ እዩ። ምኽንያቱ እንታይ ይመስለካ? ጂም ሮን ሓደ ግዜ ዝበሎ ነገር ክነግረካ። እቲ ቀንዲ ነገር ሚልዮነር ምዃን ዘይኮነስ እቲ ሚልዮናት ከፍሪ ዝኽእል ሰብ ኮይነ ምውጻእኻ እዩ። ሓንሳብ ሚልዮናት ክሰርሕ ዝኽእል ዓይነት ሰብ እንተኾይንካ እቲ ገንዘብ ባዕሉ ክመጽእ እዩ። ስለዚ እቲ ቃልሲ ነቲ ሰብ ንምዃን እዩ። እዚ ማለት ድማ ፍጹም ሓድሽ ሰብ ክትኸውን ኣለካ ማለት እዩ። ካብቲ 99% ህዝቢ ዝተፈለኻ ክትኸውን ይግባእ። ባህርኻን ስነ ምግባርካን ኩሉ ክቕየር ኣለዎ። ሓቅነት ካብ መንገድኻ ክትፍለ የብላን። ስነ ስርዓት ወይ ድማ ዲሲፕሊን መሰረት ህይወትካ ክኸውን ኣለዎ። እቶም ምሳኻ ዝቐርቡ ሰባት እውን ዝተመረጹ ክኾኑ ይግባእ። ከዕብዩኻን ከተባብዑኻን ዝኽእሉ ክኾኑ ኣለዎም። ነቲ ዋጋ ትህቦ ነገር ቀዳምነት ሃቦ። ነቲ ዘቐደምካዮ ነገር ድማ ብምሉእ ልብኻ ስርሓሉ። እዚኣቶም እንተዘይጌርካ ዝኾነ ነገር ክትዕወት ኣይትኽእልን ኢኻ። ልክዕ እታ ቀዳመይቲ ሚልዮን ምስ ሰራሕኻ ሓድሽ ሰብ ትኸውን። ንሳ ናይ ዓወትካ ምስክር እያ። 1 ሚልዮን ሰሪሐ እየ፣ ካልኣይቲ ዘይሰርሓሉ ምኽንያት የለን ኢልካ ብርእስኻ ክትተኣማመን ትጅምር። ካብዞም ዕዉታት ሰባት ዝተምሃርክዎ ካሊእ ነገር ዓበይቲ ሕልምታት ሕለም። ድሪም ቢግ ድሪምስ ዝብል እዩ። ክትሓልም ካብ ኾንካስ ስለምንታይ ንእሽቶ ትሓልም? እዞም ሃብታማት ሰባት ኣብ ኩሉ ታሪኾም ሓደ ዝመሳሰል ነገር ኣለዎም። ንሱ ድማ ውሳነ ዝውስኑላ መዓልቲ እያ። ካብ ሎሚ ንደሓር ከምቲ ናይ ቀደም ሰብ ኣይኮንኩን፣ ክቕየር እየ ኢሎም ዝወሰኑላ መዓልቲ። እዚ ድልውነት እዚ ንዓኻ እውን የድልየካ እዩ። ንውሳነኻ ዋጋ ክትከፍል፣ ክትስዋእ፣ ለይትን መዓልትን ክትጽዕር ኣለካ። ኣነ እዚ ውሳነ እዚ መዓዝ ከም ዝወሰድክዎ ትፈልጦ ዶ? ኣብ መበል 36 ዓመተይ እዩ። ክሳብ ሽዑ ብዙሕ እሓልም እምነ ነይረ፣ ግን ኣይወሰንኩን። ተኣምር ይፍጠር ይኸውን እናበልኩ እጽበ ነይረ። ትካላት ኣክስዮን እውን እገዝእ ነይረ፣ ግን እቲ ጻዕረይ ዝተበታተነ ነይሩ። ታሪኽ እዞም ሚልዮነራት ክርእዮ ከለኹ መብዛሕትኦም ዝተምሃሩ ኣይነበሩን፣ ከምዚ ከማይ ማለት እዩ። ንሳቶም ግን ሓደ ነገር ይብሉ፣ ካብ ሰብ ንላዕሊ ክእለት ወይ ድማ ታለንት ወይ ጥበብ ኣይህልወኒ ይኸውን፣ ግን ካብ ዝኾነ ሰብ ንላዕሊ ክሰርሕ እኽእል እየ ይብሉ። ኣነ ድማ ካብ ዝኾነ ሰብ ንላዕሊ ክጽዕር ወሰንኩ። ካብ ኩሉ ሰብ ቀዲመ እትስእ፣ ካብ ኩሉ ሰብ ዝያዳ እሰርሕ። ኩሉ ሰብ ምስ ደቀሰ ድማ ስርሐይ ይቕጽል። ስለምንታይ? ምኽንያቱ እዞም ሰባት እዚኣቶም ኣብ ሰሙን ብገምጋም 60 ሰዓታት ይሰርሑ። እቶም ኣዝዮም ሃብታማት ዝበሃሉ ድማ ኣብ ሰሙን ሓሙሽተ መዓልቲ ጥራሕ ክሰርሑ ኣይትርእዮምን ኢኻ። ስርሖም ንሰባት እንተረከቡ እውን ባዕሎም ግን ክከታተሉ ውዒሎም ይሓድሩ። ካልእ ባህሪኦም ድማ ቁጥብነት እዩ። ገንዘብ ብኸንቱ ኣየባኽኑን። ኣብ ምዕቃብ ወይ ድማ ሴቪንግ ይኣምኑ። ገንዘብ ምስ ረኸብካ ጽቡቕ ናብራ ክትነብር ኣይኽልክለካን እየ፣ ግን መዓስ ዝብል ሕቶ ኣገዳሲ እዩ። ንባዕልኻ ገንዘብ እተውጽኣሉ ግዜ ክትመርጽ ኣለካ። ሰባት ምርዳእ ጽቡቕ እዩ፣ እንተኾነ ግን ገና ከይበጻሕካ ሓድሽ መኪና፣ ሓድሽ ገዛ ወይ ዘየድሊ ወጻኢታት ክትገብር የብልካን። ኣብ መጀመርታ ደረጃኻ ወይ ድማ ኤርሊ ስቴጅ ክትቁጥብ ኣለካ። ኣለን ዝበሃል ሓደ በዓል ባንኪ ሓደ ግዜ ዓቢ ምኽሪ ሂቡኒ ነይሩ። ንሱ ዝበለኒ፣ እቶም ንኣሽቱ ትካላት ዘይሰልጦም ምኽንያት እቲ ዝረኸብዎ ትርፊ ብኡ ንብኡ ንገዛ ምህናጽ ወይ ንውልቃዊ ናብርኦም ንምምሕያሽ ስለ ዘውጽእዎ እዩ። እዚ ድማ ነቲ ትካል የፍርሶ። ቀንዲ ጸገም ገንዘብ ምውጻእ ዘይኮነስ ገና ብግዚኡ ምውጻእ እዩ። 5 ዓመት እንተተዓጊስካ እቲ ትካልካ ምስ ዓበየ ዝደለኻዮ ገዛ ክትሰርሕ፣ ዝደለኻያ መኪና ክትሕዝ ትኽእል ኢኻ። ህይወትካ እውን ድልድልቲ ትኸውን። እንተተሃዊኽካ ግን ተዓንቂፍካ ክትወድቕ ኢኻ። ስለዚ ስራሕኻ ሰልፍ ሜድ ሚልዮነር ምዃን ይኹን። ካብ ባዶ ተላዒልካ ናብ ጠርዚ ምብጻሕ። ኣብዛ ዓለምና 77% ሚልዮነራት ብርእሶም ዝሃብተሙ እዮም። ስለዚ ንዓኻ ዘይከኣለሉ ምንም ምኽንያት የለን። ንየማን ጸጋም ኣይትበል፣ ሓደ ውሳነ ጥራይ ወስን። ካባኻ ዝበልጽ ሰብ የለን። ካባኻ ዝተፈለየ ተፈጥሮ ዘለዎ ሰብ እውን የለን። ንሳቶም ዝገብርዎ ንስኻ ክትገብሮ ዘይትኽእለሉ ምኽንያት የለን። ገሊኦም ሃብታማትሲ ካብቲ ንስኻ ዘለኻዮ ዝኸፍአ ጸገም እዮም ተላዒሎም። ኣብ ህይወትካ ርኢኻዮ ካብ ዘይትፈልጥ መከራ ወጺኦም እዮም ኣብዚ በጺሖም። ስለዚ መበገሲኻ ካብ ናታቶም ዝሓሸ ካብ ኮነ፣ መወዳእታኻ ደኣ ስለምንታይ ካብ ናታቶም ዘይበልጽ? ኣብርሃም ሊንከን ከምዚ ኢሉ ነይሩ፣ ሓደ ሃብታም ሰብ ክትርኢ ከለኻ፣ ዝኾነ ሰብ ሃብታም ክኸውን ከም ዝኽእል መርትዖ ረኺብካ ኣለኻ ማለት እዩ። ስለዚ ዓለምና ብኸምዚኦም ዝበሉ ሰባት ዝመልአት እያ። ንስኻ እውን ካብ ባዶ ተላዒልካ ክትበጽሕ ከም እትኽእል ምልክት ኣለካ። ካባኻ ዝጥለብ ነገር ነቲ ቅኑዕ መገዲ ደጋጊምካ ምጉዓዝ እዩ። ሕግታት ዓወት ዝተሓላለኹ ኣይኮኑን። ህይወትካ ኣብ ኢድካ እያ ዘላ። እተን መዓልታዊ ትወስደን ንኣሽቱ ውሳነታት ኣበይ ከም ትበጽሕ ክውስና እየን። ሎሚ ደው ኢልካ ሕሰብ። ካብ ወሰንካስ ዓቢ ሕልሚ ሒዝካ ተበገስ። ኣነ ህይወተይ ንምቕያር ዝበቓዕኹ ከምኡ ስለ ዝገበርኩ እየ። ን36 ዓመታት ከይተለወጥኩ እንተነበርኩ እውን፣ ድሕሪ እቲ ውሳነ ግን ህይወተይ ምሉእ ብምሉእ ተቐይሩ እዩ። እዚ እቲ ካናዳዊ ኣሜሪካዊ መምህር ዓወት ብራያን ትሬሲ እዩ። ክሳብ መወዳእታ ስለ ዝተኸታተልካኒ ኣዝየ የመስግን። እዛ ቪድዮ እንተፈቲኻያ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። የቐንየለይ።